سلامات كم يتقونوا لمون كم تلمودوز مع حرام ميديا أزرارو تزلو زعباتات كنرينا أين إرتران ندجنا نخير راخبا نمجبات عبت خباب تنزركب دوبات بملؤ بدرون كحرن أتاوين من قصقينو دهري نأوارحت أنا حيت نبتز متعلو هجر أذربيجان كم استمر مونغو تجراين عم مونغو إرتران زلو ركب دو كبل اتدوبتي كأنصو أبو دباوت كتما متوع عليبا مستيراو نبرد وسراوت أو منكس إرتران زمناو أتوار عتيق إيش اليوم من قالوا تومن كنرينا سناي مكتال إيش سلام كورة تختلتنا أنكوا عبد الحن متأخم نوز فقر زغنا channel استخدم فيديو مجمرنا نزل channelنا حدش زغنكم سبات سبسكرايب شير لايك بمجر دقافكم يفعلينا let's go أشي بيت أستي كم فات فيديو كنا كم تزفلت دو إيرتران تجراين كعصاين داتا فلانيرو بزعوا نسون عمل كيتو حنت فيديو زوجتنيا تختتي لنا نملس سي حبريتا دقفت الصندو نابكون خبز حشر ما قبروه عندما نجس استيفاك درس ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት መንገድ ስብልጽግና አብዝ እዋን እዚ አሞንጎ ትግራይን ኤርትራን ዘሎ ዶባት ብድሮን ከጠቃከም ዝደሊ ዝተፈላለ ምንጭታት ይሕብሩሎ እዛ ቪዲዮ ዚያን ራያ ከዚህ በኋላ ድንበሮቹ የኢትዮ ኤርትራ ድንበሮች ተዘግተዋል በዛ በተዘጋበት ሁኔታ የምትንቀሳቀሱ አካላት ኃላፊነት ተወስዳላችሁ በሌሊትም በቀንም ህግ የማስከበር ስራ እንሰራለን እርምጃ እንወስዳለን አሁን ቴክኖሎጂውም ስላለ ያየር ኃይሉም ስላለ በዋና በተለይ ኮንትሮባንድ የሚካሄድበት የወርቅ የብረት የጤፍ የምናምን የሚካሄድበት በህዝብ ስም ጽምዶ እየተባለ የሚካሄደው ነገር ማገድ ነው አግጃለሁ ማለት ህዝብና ህዝብ የፌደራል መንግስቱ ሲፈቅድ ብቻ ነው የድንበር ጉዳይ የፌደራል መንግስቱ ስልጣንና ኃላፊነት ከዛ በኋላ የደለቁ ከበሮ የደለቁ ምን ያሉ ይምጡ የደለቁ ያኔ እርምጃ ይወሰዳል የትኛውም ኢትዮጵያዊ ከፌደራል መንግስቱ ፍቃድ ውጪ ወደ ኤርትራ መሄድ አይችልም የትኛውም ኤርትራዊ ከኢትዮጵያ ፌደራል መንግስት ፍቃድ ውጪ ወደ ኢትዮጵያ መግባት አይችልም ስብሰባ ማድረግ መጨፈር ጽምዶ ማለት ከበሮ መምታት አይፈቀድም መኪና ይዞ መግባት መውጣት አይፈቀድም እርምጃ እንወስዳለን እምባር ከምዝ ሰማዕኩም ወይ እዚ ኤርሚያስ ለገሰ ወይ ካ ኤርሚያስ ዋቅጅራ ዝበሃል ጋዜጠኛ ናይ ኢትዮ 360 ነበር ኣብዚ እዋን እዚ ካብ ውሽጢ መንግስቲ ዝተሃቦ ንኻልኦት ከምኡ ዝኣመሰሉ ሚድያታት እውን ከጋውሕዎ ዝውዓሉ ጉዳይ እዚ ጉዳይ እዚ ድማ ኣብ ሞንጎ ትግራይን ኣብ ሞንጎ ኤርትራን ዘሎ ርክብ ደው ክብል እቲ ዶብቲ ክዕጾ ምክንያቱ እቲ ዶብቲ ናይ ኢኮኖሚን ናይ ዝተፈላለዩ ፖለቲካዊ ዝኾነ ነገራትን መዛወሩ ይኾውናሉ አፍ ደገ ተኸፊቱ ንመንግስቲ ኢትዮጵያ ሓደጋ ዝኸውን ርክብ ይግበራሉ ስለዚህ ነዚህ ርክብ እዚ ንምቁፃይ ወይ ከዓ ንምዕፃው ትግራይን ኤርትራን እንደገና ንኸይራኸባ ንምግባር ኣብ ተኸባቢ እቲ ንዝርከብ ዶባት ብምልኡ ብድሮን ከሃርም እየ ዝብል ዘሎ እዚ ናይ ክልቲኡ ሓይልታት ማለት ናይ ትግራይን ናይ ኤርትራን ሓይልታት ነዚ ነገር እዚ ይከታተልዎ ወይ ከዓ ነዚ ነገር እውን ይዕሪዎ እዮም ኢለ ይሓስበ ነገር ግን ኣብዚ እዋን እዚ መንግስቲ ብልጽግና በትናቶም ተደገፍቲ ዝኾኑ ሚድያታት ዝሕብሮ ዘሎ እዚ እዩ ልክዕ ከም ምንታይ እስኪ ቅድሚ ሕጂ ኣብ እዋን ኩናት ትግራይ በቶም እናቱ ደገፍቲ ሚድያታት መጀመርያ በተጋሩ መንነቶም ጥራይ ክእሰሩ ይኽእሉ ኸውን እዩ መንግስት እንድሕር ሓደጋ ኣለኒ ኢሉ ተባሂሉ ተዘሪቡ እዩ ብድሕሪኡ ተጋሩ ክእሰሩ ተጀሚሩ ዝነበረ ማለት ስለዚህ ነዚ ኣና ብኩሉ ኣብ ጽሕዋ ክብለኩም ደሊ እሺ ቤተሰብ ከም ትሰማዕሞ ይመስል ዘለኩም ሓሳብ ናይዚ ቪድዮ እዚ ኣብ ኮመንት ክትፈልዩም እዚ ለቤተሰብ ናፍቲ ይዛጽል እሺ ቤተሰብ ምስ መደብ እዚ ተታሒዙውን መምህር ብርሃ ብዛዕባ ዶብ ኤርትራን ትግራይን ዝበለ ነይሩ ሓንቲ መደብኒያ ተኸታቲልና ንመለስ እቲ ብኸምዚ ብሰፊሕ ኮንፈረንሳዊ ዋዕላ ነቲ ናይ ህዝቢ ርክብ ኣፍሉጦ መሃብ ኣብ ልዕሊ ንህዝቢ ትግራይ ዓብዪ ዓወት እየ ዝብል ንህዝቢ ኤርትራ እውን ዓብዪ ዓወት እየ ዝብል ብወገን ኤርትራ እውን እዚ ዓብዪ ውሳነ ምዃኑ መንግስቱስ ህዝቡስ ክወስድዎ ኣለዎ ብርግፅ ነዚ ፀባእ ግብረ መልሲ የለን እዚ ግን ዓብዪ ነገር መሰረታዊ ነገር ርኢኻዮ ተኾንካ
كم تبصح جزين ولو تبدأ برزول الحزبي كم يكم زقسنا دكش حد كم زول إزارون يرس بجلال درجة أو زي مو عراتو كينو حزب مسزو يدلن زمن زغير ميو بزول يقطعون يوم ريحة تونك سلازي حزب مسزو رك خصللو دقافنا نهب نزيون صعوتنا نقرب مالتو تخكلنيا إلى إزوسد بزح بوليتيكا ترجم اللوز هذا نتيجة هندت سلا كل جزء خبرات كلمة مارس زيول دول نحسب جوري زي دقاقي مزولي كلاي مسحة أخوي ناوزي ناتتخوصنا ناتوادعنا موقع توصنا نوجنا نون ملك زيولو بقيت على خبر في حزواو من صافي زي مسكالة تزتاتون قصر له سيزنا مجمريا معرف صبو تخيلوا اللي يوسد دحر حزي بوليتيكاو مرحتي تدرو مرحتي اوزي بزي من محنكت قصر له وزي مالت جن نناي حزب تግራይ روحه تقصيرن ترجم كم ساعة خلا نناي حزب ኤርትራ روحه وانت تقصيرن ترجم كم ساعة خلا استراتيجيك سرحتي بصفحات كسرح له أوزي حفرة زلي مثلنا كتون قوة زلك نسال ساي أكاد زودو خون يقول بزي زودا محبرسة كل يقول نقسم ونجاو حزبي كل يقول سلازي أنا صبوق عرفت أنا خرزلو دقافون كبروا لزلو حزبي كل جزء إتها بتعبي تقدر صراحة كم زي سحت كم زلالي كتعرفون كتدنا قرون تمكر تخون جن كم زلالي خمس رئي نقول نجارون practical بزغون من جدي كم زرئي زملا خطر وسانة يويل يزعم. أشبيت كم تسمعهم يمثل ذلكم حسون أو كم كتبوا تقولون مزيد تحيزون ناي برهان اللي فعتيني حنت بيلو تخطط لنا ملس. ناي مراغ أفريقيا بوليتيكا جيوبوليتيكس زقيرة نبي أحمد ناو فرحشم زشممة صلاة زو تجراي فرخ زبالة البوليتيكا تجراي best leverage political leverage فترة at most عصان خبان دحرها زين انتدلينا ما راح تنابلحت تخوينو عصان خبان ونزسبره خوينو استمزغباي بزحات تمزابلتو جناتنا لمربتهم لملسو يصمدو حرسو زغبره كابنا بن كنقساقسو زغبره السلام وغزوم وعيلهم كحضرو زغبره ድምጽ ጥይት ከይስማዕ ዝገበረ ብዙሓት ግዛኣታት ትግራይ ናብ ትግራይ ዝተመለሱ ሎም ማዓልቲ ጀነራል ታደሰ ወረደ ኣብ ዓሊተና ውዒሉ ኣሎ ሰራዊት ኤርትራ ካብ ዓሊተና ክወፅእ ከሎ ውፅኢት ጽምዶ እዩ ቡገ ይኮን ከምቲ ዝሰማዕሞ ይመስል ሕዝውን ዘለኩም ሓሳብ ኣብ ኮመንት ክትቡ ትኽእሉም ቤት ሰበስቲ ናፍቲ ዝቕፅል መደብ ይኮስደኩም እሱ ግን ሰለስተ መርከብ ናይ ኢትዮጵያ ኣፅዋር ዝፀዓና መንግስቲ ኤርትራ ኣብ ኢድ ቁፅፅር ኣትዩ ይውን ኣሎ እንዳተባሃለ ይዝርከብ እስቲ ብዛዕባኡ ግን ሓደ መደብ ዝውፀኒ ተኸታተልና ንመለስ ኤርትራ ዝተተሓዘ ኣፅዋር ኢትዮጵያ ኣዘራራቢ ኮይኑ ከም ዘሎን ኣብ ባሕሪ ኤርትራ ዝተተሓዘ ኣፅዋር ኢትዮጵያ ኣዘራራቢ ኮይኑ ከም ዘሎ ተገሊጹ ኣብ ግዛኣት ባሕሪ ኤርትራ ድሕሪ ምእታው ብሓይልታት ባሕሪ ኤርትራ ከም ተተሓዘ ዝሕበር ካብ ኣዘርባይጃን ኢራን ቱርክን ከም ዝተበገሰ ዝንገረሉ ሚሳኤላትን ድሮናትን ኣዘራራቢ ጉዳይ ኮይኑ ከም ዘሎ ተገሊጹ ነቲ ኣብ ሰለስተ መራኽብ ተጻዒኑ ዝተማረኸ ኣፅዋር ዝመርሑ ዝነበሩ ዕጡቓት ብምፍታሕ ምስ መንግስቲ ኤርትራ ክከይድ ፀንሐ ዘተ فرق كم زي ترخبون من شتات يحبرو ذا آيلاند استبها لما كان بزوجو حبريتا نتوم كاب سريلانكا مخانم استنجر لهم شدشتا وتعذران عززتنا مفتاح سعر خجبر مسمحون كساب حجز خونة تصفى كم زي ترخبون أتام أكن زينا مجلسة كفلة تخايل. أشبيت كم يقول مزفيدي تتحزق حنت مدنية تختتي لنا الملس. أتاوين من قصة قينو دهري نأوارح تاني حيت نابتز متعلو هجر أذربيجان كم استمل سايف فلت بزخ أيو سراوت أو من قصة إرتراز زمن أو أتوار عتيق يزبل مجلسات ببزحي كوت سمعني رو
ብተወሳኺ ኤርትራ ምስ ሩስያን ቻይናን ስዑድ ዓረብን ግብፅን ብዘለዋ ጥቡቕ ዝምድና ብፍላይ ከዓ ብርክት ዝበለ ዘመናዊ ኣፅዋራት ብሓገዝ ብዕድግን ከም ዝረኸበት እዩ ዝንገር እነሆ ከዓ ሕጂ ኣብዚ እዋን ሪች ቴድ ዝተባሃለ ውልቀ ሰብ ኣብ ድሕሪ ገጹ ከም ዝለጠፎ ካብ ወርሒ ሓምለ 2025 ኣትሒዙ ክሳብ ትማሊ ዕለት ካብን ናብን ቤላሩስን ኤርትራን ብመገዲ ሩቢ ስታር IL 76 ቲዲ ዝዓይነታ ናይ ፅዕነት ነፋሪት ክሳብ 3 ዝበፅሕ በረራታት ከም ዝተኻየደ ተኸታቲለ ኣለኹ ክብል ጽሒፉ እነሆ ከዓ ሕጂ ሪች ቴድ ኣብ ወደባዊት ከተማ ምጽዋዕ ዝካየድ ምንቅስቓስ ዝኾነ ለውጢ ከይረኣየ ይቕፅል ኣሎ እዛ IL 76 ቲዲ ዝዓይነታ ናይ ፅዕነት ነፋሪት ድሕሪ 22 መስከረም 2025 ካብ ትርኢት ሳተላይት ጠፊኣ ድሕሪ ምጽናሕ ደጊማ ብዕለት 7/9 ናይ ዝሒዝና ዘለና ወርሒ ጥቅምቲ ኣብ ወደባዊት ከተማ ምጽዋዕ ዓሊባ ምስጢራዊ ንብረት ምናልባት ኣፅዋራት ክኸውን ከም ዝኽእል ከተራግፍ ብሳተላይት ተራእያ ምህላዋ ሓቢሩ ንሱ ኣስዒቡ ከም ኣካል ናይ ዝበረራታት ኣብ ማዕርፎ ነፈርቲ ምጽዋዕ ከይተረፈ ገለ ዘይተፈልጠን ዘይንቡር ንጥፍታት ከም ዝተዓዘበ ኣብ ጽሑፉ ድሕሪ ምግላጽ ምናልባት ሓደ ኣገዳሲ ነገር ዝኽሰት እዩ ዝመስል ኢሉ ብተወሳኺ ቅድሚ 2 ኣዋርሕ ኣብ ዘርግሖ ተመሳሳሊ ጽሑፍ እዛ ዝተጠቕሰት ናይ ፅዕነት ነፋሪት ካብ ከተማ ሚንስክ ተበጊሳ ምናልባት ናብ ኤርትራ ክኸውን ዝኽእል ናብ ዘይተፈልጠ ስፍራ ተምርሕ ምህላዋ ሓቢሩ ነይሩ በዚ ከዓ እታ ነፋሪት ሒዛቶ ዝነበረት ፅዕነት እሞ ከዓ ናብ ኤርትራ ኣቕኒዓ ኣብ ዝበሃለሉ ዘለዎ እዋን ኣፅዋራት ፅዒና ክትከውን ከም ትኽእል ዝተፈላለዩ ወገናት ይገልጹ ኣለዉ ነዚ ዝተመልከቱ ወገናት ኣብ ዝህብዎ ዘለዉ ግብረ መልሲ ድማ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ እዋን ኣብ ዝተፀንበለ ፅንብል በዓል ናጽነት ኤርትራ ዝስምዖ መደረ ቅሰኑ ክብል ንዘመሓላልፎ መልእኽቲ ብዘይ ምክንያት ኣይኮነን ክብሉ ይስምዑ ኣለዉ ኣብዚ ዓለም ብቴክኖሎጂ ትውንጨፈሉ ዘላ እዋን ወተሃደራዊ ዕጥቂ ሰራዊት ኤርትራ እውን ብዘመናዊ ቴክኖሎጂ ተሰንዩ ዝስራሕን ዘመናዊ ፍልጠት ዘድልዮን ኮይኑ ይርከብ በዚ ኮይኑ በቲ ህዝቢ ኤርትራ ንኹናት ኣይምንያን እዩ ሳላ ስልጡን ባህሉን ሃብታም ታሪኻዊ ተመክሮን ከዓ ኣብ መንጎ ሃገራትን ህዝብታትን ዘጋጥም ፀገማት ብሰላማዊ ዘተኸፈትሕ ዝብገስ እምበር በትራይ ሃቡኒ ብምባል ናብ ጃህራን ተሃዲድን ዝጎይ ነገር ዝፅሕትር ህዝቢ ይኮነን ግን ሰላም ተደሊኻ ንኹናት ድልው ኩን ዝብል ብህሊካ ውንቲ ኩናትን ሰላምን ኣሎ ንኹናት ድልው ምዃን ኩናት ምድላይ ኣይኮነን እኳ ደኣ ንተኽእሎታት ኩናት ምጉዳል እዩ ነዛ መልክታ የአርሜዳ ዝተባህለት ማዕከን ብልጽግናን ተዓበደኸ ኣብ ትሕቲ ዝብል ዓንቀጽ ሓደ ጽሑፍ ናብ ህዝቢ ካፊላላ ኢትዮጵያ በዚ ሕጂ ዘላቶ ቁመና ተኣማሚና ናብ ኩናት ክትኣትወሉ ዘኽእላ ዝኾነ ዓቕሚ ከም ዘይብላ ዘከራኽር ኣይኮነን ኤርትራ ካብቲ ኣህጉራዊ ቤት ፍርዲ ዝወሰኖን ዝተመልከተን ኣህጉራዊ ደብ ወፃኢ ዝሓዘቶ ወይ ክትሕዞ ትሕልን ዝኾነ መሬት የለን ከምኡ ድማ ካልእ ምስ ኤርትራ ኩናት ንምኽፋት ዝዕድም ዝኾነ ምኽንያት ኣይቀረበን ስለዚ የለውን እቲ ክኽወል ዘይከኣል ሓቂ እዚ ክነሱ ስለምንታይ ዳዩ መንግስቲ ብልጽግና ኣብዛ ጽባሕ ድምፂ እናወሰኸ ዝኸይድ ዘሎ ነጋሪት ኩናት ዝድስቕ ዘሎ ስለምንታይ ኣምከ ጎይተቱን መጋበርያታቱን ምስ ኩሎም ናይ ኩናት ነጋዶ ሰሚሮም ኣብ መንጎ ኢትዮጵያን ኤርትራን ኣብ ውሽጢ ሓፂር ግዜ ኩናት ክውላዕ እናበሉ እዝኒ ህዝቢ ዝጽምሙ ዘለው ቅድም ቀደም መንግስቲ ኢትዮጵያ ኣውራ ኣብ ተኣቲና ዘለና ዘመነ ሓበሬታ ስናምራዊ ኩናት ዓብ ክፋል ምናልባት እውን እቲ ዝዓበየ ግደ ዝፃወት ዓቕሚ እዩ ዝብል እምነት ኣሕዲሩ ክህሉ ይኽእል እዩ በዚ እምነት ዝዘሪኹ ፀገም ህዝቢ ኢትዮጵያን ግፍዕታት ናይቲ ስርዓትን ብምኽዋል ኣቓልቦ ህዝቢ ካብቲ ኣብ ክልላት ኣምሓራን ኦሮሞን ዝካየድ ዘሎ ኩናት ኣብ ትግራይ ዘሎ ወጥሪ ክትእምዝዝ ቀልቢ ህዝቢ ኢትዮጵያ ክማርኽ ዝግበር ዘሎ ፃዕሪ እዩ ክበሃል ይከኣል በቲ ካልእ ወገን ድማ ንህዝቢ ኤርትራ ንምርባሽን ንምሽባርን ብዋቢልካ ካብ ቀንዲ መደባቱ ንምኽላፍን ዝግበር ዘሎ ከንቱ ፈተነ ክኸውን ይኽእል እዩ እሺ ቤተሰብ ከምቲ ዘሰማዕኹም ይመስል ናይዚ ቪድዮ ዘለኩም ሓሳብ ኣብ ኮመንት ክትቡ ትኽእሉም እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም ብኻሊእ መደብ እስካዕ ንራኸብ በብዘለኹም ይመቸኹም እዚ ቪድዮ ዝተመቸኩም ሳብስክራይብ ምግባር ትረሱ ደቅኑ ይመቸኹም شر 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 أسي شر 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 لايك